ኤርትራውያን ደቂ ኣንስትዮ ኤርትራዊ ሃገራውነት፣ መንነትን ክብርን ንምርግጋጽ ኣብ ዝተኻየደ ብርቱዕ ተጋድሎ፣ ኣብ ጎኒ ደቂ ተባዕትዮ ኣሕዋተን ብኣካል ብምስታፍ፣ ትእምርቲ ማዕርነተን ዘድምቕ ልዑል ተወፋይነት ዘርኣያ እየን። ታሪኽ ብሓበንን ኩርዓትን እናዘከሮ ዝነብር ድሙቕ ግደ እውን ተጻዊተን እየን። እቲ ኣብ እዋን ሓርነታዊ ቃልሲ ኮነ ብድሕሪኡ ኣብ መድረኽ ናጽነት ከም ባህሊ ናብዚ ሓድሽ ወለዶ ተሰጋጊሩ ዝርከብ ማዕርነታዊ ምሕዝነት ደቂ ኣንስትዮን ደቂ ተባዕትዮን እምበኣር፣ መሰረቱ እቲ ደቂ ኣንስትዮና ሃገራዊ ዕላማታት ኣብ ምዕዋት ዝተጻወትኦ ፍሉይን ዘኹርዕን ታሪኽን ዝኸፈልኦ ክቡር መስዋእትን እዩ። ደቂ ኣንስትዮ ሃገርና ከም ውጽኢት ቃልሰንን መስዋእተንን ኣብ ኩሉ መዳያት ህይወት ምስ ደቂ ተባዕትዮ ማዕረ ተሳተፍትን ረባሕትን ክኾና ዘኽእለን መሰላት ከረጋግጻ በቒዐን እየን። 8 መጋቢት ኣህጉራዊ መዓልቲ ደቂ ኣንስትዮ 2021 ኣብ ሃገርና ኤርትራዊት ጓል ኣንስተይቲ ደራኺት መኸተን ልምዓትን ኣብ ትሕቲ ዝብል ቴማ እዩ ዝበዓል ዘሎ። በዚ ኣጋጣሚ ንመላእ ደቂ ኣንስትዮ ኤርትራ ዮሃና ንብል። ኣብዚ እዋን ሃገራዊ ማሕበር ደቂ ኣንስትዮ ኤርትራ ካብ ዝምስረት ድሮ 41 ዓመታት ኣቑጺሩ ይርከብ። እዚ ማሕበር፣ ማሕበረ ቁጠባዊ ዓቕምን ሞያዊ ብቕዓትን ኣባላቱ ንምዕባይን ንምምዕባልን ኣብ ዝሓለፉ ዓመታት ውጽኢታዊ ዕማም ኣሰላሲሉ እዩ። እቲ ዕላማ እውን ቀጻሊ ጻዕሪ እናተኻየደሉ ዕቤት ከመዝግብ ጸኒሑ እዩ። ደቂ ኣንስትዮ መሰለን ብግብሪ ክጥቀማሉ፣ ተወዳዳሪ ዓቕምን ብቕዓትን ምድላብ ስለ ዘድልየን፣ ኩሎም ኣካላት ሕብረተሰብን መንግስትን ብቕዓት ደቂ ኣንስትዮ ክብ ናይ ምባል ዕማም ምስ ቀዳሞት ብምስራዕ፣ ገስጋሱ ብተጨባጢ ውጽኢት እናተለክዐ እዩ ዝኸይድ ዘሎ። ብምኽንያት 8 መጋቢት፣ ገለ ካብ ዕዉታት ወፍርታት እዚ ማሕበር ምስ እንጠቅስ፣ ደቂ ኣንስትዮ ብመልክዕ ሞያ ኣሰልጢንካ ተረባሕቲ ክኾና፣ ኣብ ርእሲኡ ነብሰን ክኢለን ንሞያዊ ብቕዓተን ከለልያ ናይ ልቓሕ ዕድላት ከፊቱለን እዩ። ኣብዚ ወፍሪ ብዙሕ ዓወታት ክምዝገብ እውን ክኢሉ እዩ። ከም ኣብነት፣ እዘን ንዕዘበን ዘለና ደቂ ኣንስትዮ ኣባላት ማሕበር ደቂ ኣንስትዮ ኤርትራ እየን። ኣብ ገዛ ከም ኣደ ኩሉ ሓዳረን ዝጠልቦ ኣማሊኤን፣ ኣብ ርእሲኡ ብሞያ ሰልጢነን ንርእሰን ክኢለን ስድረአን ብዝግባእ ዘመሓድራ ዘለዋ ዕዉታት ኣዴታት እየን። ኣነ ሽመይ ሳዕድያ ስዒድ ይበሃል። ምምሕዳረይ ከኣ ዕዳጋ ሓሙስ። እዚ ናይ ላኻ ክሳይ ዝጀመርኩሉ ከኣ ብንእሽተይ ከለኹ እዩ። ገና ከይተመርዓኹ ከለኹ ዝጀመርኩዎ እዩ። እዚ መሽረፈት እሰርሕ፣ መኾስተር እሰርሕ፣ መሽረፈት ናይ እንጀራ እሰርሕ፣ ሊባቦ እሰርሕ፣ ዘንቢል እሰርሕ። ከምዚ እናገበርኩ ምስ ወለደይ ከለኹ ዓብየ ምስኣቶም ማለት እዩ። ካብ ኣልኒበ ከኣ ተመርዕየ። ተመርዕየ ከኣ ኣብ እዚ ዕዳጋ ላኻ ተኻርየ ባንኮ ከኣኒ ብግዜ ደርጊ ማለት እዩ። ኣነ ሽመይ ትርሓስ ጴጥሮስ እበሃል። እዚ ስራሕ ዝኣተኹሉ ከዓ 2014 ወርሒ 9 ማለት እዩ። ማእለማ ሰልጢነ፣ ማእለማ እሰርሕ ኣለኹ ማለት እዩ ሕጂ። ሽመይ ኤልሳ ሓጎስ ይበሃል። ዝሰርሓሉ ሞያ ከዓ ማእለማ 6 ዓመትና ኢና ከም ንመሃር። ሃገራዊ ማሕበር ደቂ ኣንስትዮ ኤርትራ ንነዊሕ እዋን ከምዘን ኣብነታውያን ኣዴታት ከፍሪ ልዑል ጻዕርን ጎስጓስን ኣካይዱ እዩ። እዚ ማሕበር ከም ኣካል ናይቲ ቁጠባዊ ምንጪ ደቂ ኣንስትዮ ንምውሓስ ኣብ ኩለን ዞባታት ዝገብሮ ወፍርታት፣ ኣብ ስራሓት ማእለማ፣ ዕፍሎ፣ ካይላን ካልእን ዘተኮረ ክሳብ 6 ወርሒ ዝወስድ ሞያዊ ስልጠናታት ዝህብ ማእከላት ብምድላው ተረባሕቲ ገይርወን እዩ። ብቐረባ ኣብዚ እዋን ኣብ ዞባ ማእከል እንተ ደኣ ተዓዚብና፣ እዘን ብማእለማን ናይ ንግዲ ትካላት ከፊተን ዝዓያ ዘለዋ ኣዴታትና እውን ነቲ ዝተፈጥረለን ዕድላት ኣብ ረብሐአን ኣውዒለንኦ እየን። ብኸመይ ተበጊሰ መስለኪ? ኣብ እንዲ ከምዚ ሽዑታት ወርቂ፣ እታ ወርቂ ኣብዚ ክስታይ ነይራኒ፣ ናይ መርዓይ ማለት እዩ። ንዓኣ ሸይጠ ብኣ ተበጊሰ። ኣብዚ ክንመጽእ ከለና ማለት ጽቡቕ ተቐቢለናና፣ ብጽቡቕ ከኣ ተማሂርና ማለት እዩ። 6 ወርሒ ዝኣክል። ኮፍ ኢለ እየ ነይረ፣ ስራሕ ኣይነበረንን። ሕጂ ኮፍ ክብል ከለኹ ከኣ ብምምሕዳር መጺና ከኣ ተማሂርና። ተማሂርና ከኣኒ ኣብ ጽቡቕ ደረጃ በጺሕና ማለት እዩ። ሃገራዊ ማሕበር ደቂ ኣንስትዮ ኤርትራ ብዘይካቲ ብቕዕትን ዕውትትን ጓል ኣንስተይቲ ንምፍራይ ዝህቦ ሓገዛትን ስልጠናታትን፣ ነብሳ ክኢላ ነቲ ከተድምዓሉ ትደሊ ወፍሪ መበገሲ ክኸውን ብምባል ናይ ልቓሕ መደብ ሰሪዑ እዩ። ንኣብነት፣ ድሕሪ ስልጠና ምሃብ መበገሲ ክኸውን ዝተፈላለዩ መሳርሒታት መገዛዝኢ ክሽገራ ስለ ዝኽእላ፣ ከይሰናኸላ ብዝተወሰነ ዓቐን ክልቃሓን ሰሪሐን ኣብ ግቡእ መዓልተን ልቓሐን ክመልሳን ዓቢ ኣስተዋጽኦ ተገይሩ እዩ። ኣብ ካብ ሃማደኤ 2013 5,000 ተለቂሐ፣ ብአን ከኣኒ ሓምዲሕ እንዳተበገስኩ፣ እንዳመለስኩ፣ እንዳሰራሕኩ፣ እንዳመለስኩ ከኣ እተን 5,000 መሊሰየን ማለት እዩ። 5,000 ከኣኒ ኣብ ክስታይ፣ ኣብ 500 ከኣ ክስታይ ወሲደን ነይረን፣ እንታይ ዝበሃል፣ እዚ እቲ ሕጃብ ማለት እዩ። ብድሕሪኡ ኣብታ ርእሲኣ ከምኡውን 500 ወሲኸ ከኣ 5,000 ወሲኸ። ከምኣ ገይረ ከኣ 450 እንዳመለስኩ ወርሒ ወርሒ ከኣኒ 10,000 በጺሐን። እንደገና ብጠቕላላ ደሓር 10,000 ተዋሂበ። ኣብ 10,000 ከኣ ተበጊሰ፣ ገንዘበይ መሊሰ፣ ኣብዚ በጺሐ እኒሀለኹ፣ ማሻኣላህ። እቲ ልቓሕ ኣብ ኣቑሑት ጥራሕ። ኣብ ኣቑሑት ጥራሕ እምበር፣ ንሕና ኣብ ካልእ ኣውዒልካ ኣይከውንን። ኣብ ኣቑሑት ግን ንገዝኦ ምሽ ይመልሶ። ሕጂ ዝግዛእ ጀበና ኣሎ ድግዛእ፣ መንፊት ኣሎ ድግዛእ፣ ፋርኔሎ ኣሎ ድግዛእ። ገዚኤ ናብኡ ኩሉ ኣቑሑተይ ይመልኦ። መሊኤ ንዐአን እንዳሸጥኩ ከኣ እተን ልቓሐይ ከኣ ይመልስ። ንዐን እንዳሸጥኩ ከኣ እተን ልቓሐይ ይመልስ። ከምዚኣ እንዳገበርና ነቲ ልቓሕ ተዓዊትናሉ ማለት እዩ። ሃማደኤ ኣምሂረናና እንደገና ከማን ሓገዝ ክኾነክን ተለቂሕክን ጀምራ ኢለን ስለ ዘይነበረና ሽዑ ክንመሃር ከለና ሓገዝ ክኾነክን ኢለን ተለቂሕክን ተበገሳ ኢለናና። ተለቂሕና ከኣኒ ፈትልና ደሎ ምሒና ኩሉ ነዚ ደድሊ ማለት እዩ ሰሪሕና ተበጊስና። ሰሪሕና ምስ ተበገስና ከኣኒ ስለ ዘፍራና ከኣ ሸይጥና ከኣኒ ዕዳና ከፊልና። ፈትሊ ገዚእና፣ ሚሐ ድበሃል ኣሎ ገዚእና፣ ኩሉ ገዚእና ዝተበጊስና ማለት እዩ። ነጸላ ንሰርሕ፣ ዙርያ ንሰርሕ፣ ኩሉ ጥልፊ ንሰርሕ፣ ድኣዘዛና፣ ዝተኣዘዝናዮስ ንሰርሖ ኢና። ርእስኻ ምኽኣል ንህይወትካ ባዕልኻ ምንባር እዩ። ዝኾነ ሰብ ብኹሉ ነገር ብገዛእ ርእሱ ክቐውም እዩ ዝደሊ። ምስ ምሉእ ኣእምሮኡን ዓይነ ብርኩን ጽግዕተኛ ሰባት ክኸውን ኣይደልን እዩ። ከይደኸምካ ዝብላዕ እንጌራ የለን። ብውሽጥኻ ኣነ ሰሪሐ ክበልዕ እየ ክትብል ኣሎካ። ካብ ሰብ እትረኽቦ ወይ ናይ ልማኖ ኣይምልኣልካን እዩ። ርሂጽካ ብእተምጽኦ ድማ ወትሩ ሕጉስ ኢኻ። ኩሉ ጾር ናብ ሰብኣይካ ደርቢኻ ሓዳር ምግባር ንሰበይቲ ዕውትቲ ክገብራ ኣይክእልን እዩ። ጓል ኣንስተይቲ ጽግዕተኛ ናይ በዓል ቤታ ክትከውን የብላን። ምኽንያቱ ርእሱ ዝኸኣለ ሰብ ኩሉ እዩ ዝፈትዎን ዘኽብሮን። ስለዚ ርእስኻ ምኽኣል ማለት ጎይታ ነብስኻ ምዃን እዩ ዝብል መርገጺ ኤርትራዊት ጓል ኣንስተይቲ እዩ። ጓል ኣንስተይቲ ወጺኣ ኢደ ጥበብ እንድሕር ኣለዋ፣ ሓዳራ ክትገብር፣ ምስ ሓዳራ እንዳመለአት፣ ኣይኣኽለካን እዩ፣ በዚ ሎሚ ስታይ የብለካን፣ ግን ሓዳራ እንዳመለአት፣ ብኢዳ እንዳሓወሰት፣ ውጽእ ኢላ ዝኾነ ነገር ክትገብር፣ እዚ ኣነ፣ ነዛ ጓል ኣንስተይቲ ከምዚ የድኒ ኢለ እምበር፣ ኣነ 30 ዓመት እየ። በዓል ቤተይ ካብ ዝሞት 15 ዓመት እዩ። ኣነ ግን ኣብዚኣ ካብ ዝመጽእ 30 ዓመት ማለት እየ። 15 ዓመት ምሳይ ነይሩ። እተን 15 ዓመት ከኣኒ ብድሕሪኡ ቆልዑት ኣዕብየ፣ ብድሕሪኡ ኣመርዕየ፣ ኣብዚ በጺሐ ኣልሓምዱሊላህ። ቀደም ይቡኑ ዶ ኾኑ፣ ከምዚ ዶ ገለ ትብል ነይርካ። ሕጂ ግን ሰሪሕካስ ባዕልኻ ኢኻ ነብስኻ ትምውላ ዘለኻ ማለት እዩ። ሕጂ ናይ ብሓቂ የሐጉሰኒ። ኣነ ከም ኣነ መጠንሲ ይሕጎስ። ንሰብ ኣይሓትት፣ ደይገበሩለይ ኣይብል፣ ደይሃቡኒ ኣይብልኒ። ንምንታይ ሰሪሐ ባዕለይ ደቀይ ይኣሊ ኣለኹ። ወደይ እውን ኣመርዕየ እየ። ኣብዚኣ ሰሪሐስ ወደይ ኣመርዕየ እየ። ወዲ ወደይ እውን ኣጠሚቐ እየ። ናይ ብሓቂ ሕጉስቲ እየ። ኣብ ገዛ ምውዓልሲ ትርጉም የብሉን። ቀዳማይ ነገር ደይ ጭንቀትካ ኢኻ ተምጽእ። ኣብ ገዛ ኮፍ ተኢልካስ ኮፍ እያ። እንድሕር ሰሪዕካ፣ እንድሕር ኣቢልካ ግን ትዕወት ኢኻ። ሕጂስ ክትርኢ ኣለካ፣ ኮፍስ ክትብል የብልካን። ማይስ ካብ ሃቡኒ ተጸባይስ ክትከውን የብልካን እየ ድብል ኣነ። በርከስ እንተወጺኻስ ዋላ ሓንቲ ድራርካ ኣይትስእን ኢኻ። ኮፍ ኢልካ ኣብ ገዛ ግን ኮፍስ ኮፍ እያ። ንስኻ ግን ነብስኻ ክኢልካ ክሰርሕ እየ ኣነ። ኣነ ከምዚ ክኸውን፣ ኣነስ ክጽበ የብለይን እንተኢልካ ግን ዕዉት እዩ። ንሳተን ከኣ ሕጂ ኣብ ገዛ ኮፍ ኢለን ደሎ ሓንቲ ኣብ ገዛ ኮፍ ኢልካስ ድመጽእ ክስታይ የለን። ትወጽእ። ዋላ ንሕና ሕጂ ኮፍ ኢልና ኢና ነርና፣ ግን ስለ ዝወጻና ግን ኩሉ ርኢና ማለት እዩ። ኩሉ ርኢናስ ነብስና ክኢልናስ ከምቲ ደረጃ ከማን በጺሕና ኣለና። ንሳተን ከኣ ሕጂ ኣብ ገዛ ኮፍስ ዋላ ሓንቲ ትርጉም የብሉን። ወጺአን ክመሃራ ኣለዋ፣ ክርእያ ኣለወን። ምትሕግጋዝን መስልዎ የለን። ስርሓ ጸዓራ ክትብል ትኽእል ድፍረት ክህሉ ይክእልን እዩ። ኣነ ንባዕለይስ ደፋር ኣይኮንኩን ነይረ። ኣነሲ ኣጋጣሚ ብዞባ ኢና ተመዝጊብና ማለት እዩ። ተሓባቢራሃኒ ጓል መሓመድ ትበሃል እያ መዝጊባሃኒ። ብኸምኡ ናብዚኣ መጽየ ማለት እዩ። ኣብዚኣ ኸኣ ምስዞም ብጾተይ ከኣ ጽቡቕ ክስታይ ኮይነ እምበር ቅድሚ ሕጂ ከምዚታት ኣይነበረንን፣ ደፋር እውን ኣይኮንኩን። ሕጂስ ከማይ የማስልክን እየ ድብለን። ግዜኡ ብግቡእ ዘመሓድር ርጉእ ህይወት ይመርሕ። እቲ ርጉእ ህይወት ዝመርሕ ድማ ህድኣት ዝዓሰሎ ስድራ ቤት የመሓድርን ዕዉት ናብራ ይነብርን። ዝኾነት ጓል ኣንስተይቲ ኩሉ ንጥፈታታ ኣብ ገዛ ጥራይ ተሓጺሩ ዝተርፍ ተኾይኑ፣ ኣብ ህይወታን ናብራኣን ለውጢ ኣይክትዕዘብን እያ። ስለዚ፣ እዘን ኣብነታውያን ዝኾና ኣዴታትናን ኣሓትናን ካብ ገዝአን ምስ ወጻ፣ ንኹሉ ክገጥመን ንዝኽእል ብድሆታት ክምክትኦ ምዃነን ንነብሰን ስለ ዘእመናየን፣ ብመንገዲ ዓወት ዝጓዓዛ ዘለዋ። ናይ ብሓቂ እየ ደመስግነን ሃማደኤ። ንዓይሲ ኣዴታተይ እየን። ካብ ብዙሕ ጸገምን ገለን ደውጻንሲ ኣዴታተይ እየን። ኣብዚኣስ፣ እዚኣስ ገዛይ ማለት እያ ንዓይ። ከፊተ ኣቱ፣ ከፊተ ወጽእ፣ ኣብ ድላየይ ሰዓት። ደንጒ ክድብል የለ፣ ካልእ ድብል የለ። ናይ ብሓቂ እየ ደመስግነን። ቅድሚ እዚ ምባልና ሕጂ ገዛ እየ ድውዕል ነይረ። ኣብ ገዛ ውዒለስ ዋላ ሓንቲ ምጽባይ ጥራሕ እየ ነይረ። ሕጂ ግን ነብሰይ ክኢለ ማለት እዩ። ነብሰይ ክኢለ ህይወተይ መሪሐ ደቀይ የዕቢ ኣለኹ። ካብ ተጸባይነት ተገላጊለ ህይወተይ ይመርሕ ኣለኹ። ነዚ ዕድል ዝፈጠረ ሃማደኤ። ንሕና ሃማደኤስ ከምዚ ዝበለቶ ትርሓስ ኣዴታትና እየን። ንሕና ካብዚኣ፣ እዚኣስ በቃ ካብ ገዛና ንሕልፋስ ኣብዚኣ ንሕልፋ እያ ትበዝሕ። ንግሆ ባዕልና ከፊትና ንኣቱ፣ ምሸት ባዕልና። እዚኣስ ገዛና እያ። ማሽን ብጥርሑ ሂበናና፣ ገዛ 5 ሳንቲም ኣይንኸፍለሉ። ንዓና ሃማደኤስ እንታይ እሞ ክንገልጽስ ናብ ሓቂ ክስታይ። ንዓናስ ካብ ዜሮ ኢና ተበጊስና። ልቓሕ ሂበን ኣበጊሰናና። ስጋዕ እዚ ሕጂ ኸኣ እዛ ማሽን እዚኣስ ዋላ ሓንቲ ክንደይ እንድያ ደኣ ትካረ፣ 5 ሳንቲም ኣይንኸፍለላን ኢና። እዚ ገዛ እዚ ዋላ ሓንቲ ኣይንኸፍለሉን ኢና። ሰሰሪሕና ጥራሕ ንሕና ነብስናን ደቅናን ኢና ንኣሊ። ሃማደኤስ ብጣዕሚ ምስጋና ኣብጽሓየን። የሐጉሰኒ። ስለምንታይ ይደፋፋእኺ፣ ከምዚ ማሕበር ግበሪ፣ ዕቁብ ዋላ 100 ኣብኣ ተለቂሕና ዝነበርና 100 እንዳገበርና ኣብ ወርሒ ነቲኣ እታ 450 ነቲ ሓንቲ ትበጽሓ፣ እታ ሓንቲ ነቲ ሓንቲ ትበጽሓ፣ እታ ሓንቲ ነቲ ሓንቲ ልቓሕና ንኸፍል። ከምዚ ከማን ጌርና ኣብኡ። ሕጂሲ ብጣዕሚ ናይ ሃማደኤ እንታይ እዩ ዝበሃልሲ ብጣዕሚ የሐጉሰኒ እዩ። በዓል ጓል ሽመራ፣ በዓል ኤልሳ፣ በዓል ሰናይት፣ እዛ ናይ ሃማደኤ ኩለን ንሳተን ብጣዕሚ 8 መጋቢት ከመይ ጌርና ኢና ነብዕሎ። ኣልሓምዱሊላህ ከኣ ንዓኣተን ከኣ ብጣዕሚ ከመይ ገይረን እየን ዝቕበላና፣ ከመይ ገይረን እየን ዝለቅሓና፣ ነመስግነን እየ። የመስግነን እየ ኩለን ምምሕዳር ዕዳጋ ሓሙስ ብምሉአን። እንደገና ከኣ ናይ ሃማደኤ በዓል ሰናይት ከኣ ንሳተን ከኣኒ ብዙሕ ተሓባቢረናና እየን። ብጣዕሚ የመስግነን እየ። ሕጂ ከማን እዚኣ ንዓኣይ ክስታይ ክብሉኒ ድሕሪ ክንደይ ዓመታት መንግስተይ ከኣ ሂባህኒ፣ መንግስተይ ሂባህኒ ከኣ ብናተይ ሽም ገይረ ከኣ ንህለልክም ዝበጽሕ። ኣብ መወዳእታ፣ በዚ ክቐርብ ዝጸንሐ ኣብነታት፣ እዚ ማሕበር ካብ ግዜ ናብ ግዜ ብሉጽ ዓወታት የመዝግብ ከም ዘሎ ክትርዳእ ኣየጸግምን እዩ። ይኹን ደኣ እምበር፣ መሰልን ማዕርነትን ደቂ ኣንስትዮ ብመትከል ስለ ዝተኣመነሉ፣ ኣግእዞ ደቂ ኣንስትዮ ናይ መወዳእታ ምዕራፍ በጺሑ ክበሃል ኣይክእልን። ዝተበጽሐ ደረጃ ንቕሓትን ዝተጨበጠ መኽሰብን ንድሕሪት ከይምለስ ድማ ስርዓተ ምቁጽጻር ከሕይል ወሳኒ እዩ። ጉዳይ ምርግጋጽ መሰልን ማዕርነትን ደቂ ኣንስትዮ ናይ ደቂ ኣንስትዮ ናይ በይነን ሕቶ ዘይኮነ፣ ናይ መላእ ሕብረተሰብ ዕማም ምዃኑ ብምስትውዓል፣ ኩሎም ኣካላት መንግስትን ሕብረተሰብን ንሕቶ ምርግጋጽ ኣግእዞ ደቂ ኣንስትዮ ብልዑል ንቕሓት ክዋስእሉ፣ ዝሕንጽጽዎ መደባት ስራሕ፣ ዝወስድዎ ምምሕዳራዊ ስጉምትታት ብመንጽር እዚ ረዚን ዋጋ ዝተኸፍሎ ዓቢ ዕማም ክጥምትዎ ኣገዳሲ እዩ። በዚ ኣጋጣሚ ንሃገራዊ ማሕበር ደቂ ኣንስትዮ ኤርትራ ክብርን ምስጋናን ይግባእ እናበልና፣ ደጊምና ዮሃና ንኤርትራዊት ጓል ኣንስተይቲ።